سلام طعنا هاولي كمي تعلو كمي تصلحو عنا لهم عند فيديونا دما عاوز على تزي عاوز محاورة ميديا عزرارب تخوينم زو على فيديوهات اخا خيبه حيزلكم متين يخو كاتم حد دما حزب تግራይን ህዝቢ ኤርትራን ድሕሪ ሕጂ ጦር ኣይማዘዝን ህዝቢ ትግራይን ህዝቢ ኤርትራን ድሕሪ ሕጂ ኩናት ኣይገብርን ህዝቢ ኤርትራን ህዝቢ ትግራይን ድሕሪ ሕጂ ናይ ሓባር ጸላእቱ ኣንበርኪኹ ምክት ድሕሪ ድመጽ ምዕባለ ድሕሪ ዝዝረብ ሕጂ ኮነ ናብታ ናይ ባዕላ መንገዲ ኣየር ዘይትውንን ብዝተፈላለያ ናይ ወፃእ መንገዲ ኣየራት እትግልገል ኤርትራ ንምጋሽ ብዙሓት ኤርትራውያን ኣብ ገልታዕታዕ ከም ዝርከቡ ካብ ደገን ካብ ውሽጥን ዝበፅሐና ሓበሬታ ይጠቅስ قطقطم ኢትዮጵያውያን ከገብሩና ኣይካዱን ንሕና እውን ቀጥቂጥና ተጋሩ ምግባር ከም ዘይንኽል ክንፈልጥ ኣለና ኢላ ሰምሃል መለስ ዜናዊ እቲ ቪድዮ ስማዑ ቀጥቂጦም ኢትዮጵያውያን ክነብሩና ይኽኣሉ بدليتنا إمبر تخوينون بدليتنا إثيوبيان خنخوون إمبر قد يكون إثيوبيان نجورنا عني سو نحنا ون قد كنا تجراوين نجورو أكاد خمسة إلا خنفلت لنا إثيوبيان إيرتران خنا وجي يأتوالو عدو خناتات حزي دليتات خمسة لا أتي مسلت خناتاتو حطوتات اللون بعليه دليت خمسة اللون قلتي زياتو من كالتون نيزعلت زي حدش تحاوريتات بحرب مخان كنرينا سناي مكتتال انو سدك عبيتي نشانال زي حدش لون بسات لايك شير سبسكرايب نوبركم جمروه نقصل ህዝቢ ትግራይን ህዝቢ ኤርትራን ድሕሪ ሕጂ ጦር ኣይማዘዝን ህዝቢ ትግራይን ህዝቢ ኤርትራን ድሕሪ ሕጂ ኩናት ኣይገብርን ህዝቢ ኤርትራን ህዝቢ ትግራይን ድሕሪ ሕጂ ናይ ሓባር ጸላእቱ ኣንበርኪኹ ምክት ድሕሪ ድመጽ ምዕባለ ድሕሪ ዝዝረብ ሕጂ ኮነ ሓንቲ ነገር ግን ኣብዚ ውሽጢ ክልተ ዓመት ተሰርሐ ነገር ኣሎ ምናልባት ኣብዚ ሚድያታት ኣብዚ 6-7 ወርሒ ወሪዱ ክኸውን ይኽእል ክልተ ዓመት ሙሉእ ክስራሐሉ ጸንሐ ግን ኤርትራ ሓንሳብን ናሓዋሩን ዳግማይ ብደቡባዊ ሸነኽ ጸላእታ ትንዕ ከይብልዋ ስራሕ ክስራሕ ጸኒሑ እዚ ድማ ብ4 ነጥቢ ፋይሉ ተዓጺሉ ሎሚ ሰራዊት ኤርትራ ብምብራቃዊ ሸነኽ ጥራይ እዩ ዓለዉ ድገብር ዘሎ እዚ ድማ ብዝወሓደ ሓይሊ ብዝተራቐቐ ኣጽዋር ኣብቲ ከባቢቲ ዕምሪ ናይ ጸላእቲ ጥራይ ደይኮነ ዕምሪ ናይታ ኢትዮጵያ ዝሕጽር ምድላዋት ገይሩሎ መንግስቲ ኤርትራ ሰራዊት ኤርትራ ሎሚ ገዚፍ ሰራዊት ኣይኮነ እንደድልያ ኤርትራ ነግረኩም ኣለኹ ገዚፍ ቁጽር ሰራዊት ኣይኮነ እንደድልያ ብሉጽ ኣጽዋር ዘመናዊ ኣጽዋር ስትራቴጂካዊ ኣጽዋር ገይሩ መንግስቲ ኤርትራ ብደቃይቅ መስመር ቆሪጹ ኢትዮጵያ ኣብ 24 ሰዓት ከም ትንብርከኽ ዝገብር ዓቕሚ ጥሪ ይከላኸል ኣሎ ሃገሩ ኩሉ ነገር ኣለዎ نزل مقواري خسرح ጸኒሑ تعويتي يخا صلاتنا صبيقو مفلط تنع خبلنا يكلنا حشخ كبلو خليم كحسو خليم غوسغوس قبرو خليم حنسا بدبلوماسي حنسا خنورينا حنسا بحرنا ايدو مريتنا ايو كل عامت من الفلاف هاي مدلي من نيرو كندو من حيل النيرو ومتزخون عسب 7 كيلومتر كابو رحيق الله عسب كاب 7 كيلومتر رحيقه أبتقوم الله زحازقن حيزوهم الله نخمز زقبر منجستن سراويتن كمسجن ترايد الله لو على ونت حني حدا منجستي تزلع على سلطانون حلافنتون لو على ونت معك أبي لو على ونت معك أبي بقول مقدم مسيهم لو على ونت قديفكم مريت رستي هابتي بحري شير كتقبروا تدليقن لو على ونت العلو يفتتالتي تا فيديو خم زرعكم معي ياكم سمعكم معي عاوز قداي زي حساب استيتاليكم اكومنت سيكشن اقومط لي بمصالما استي نابزا فيديو زي نسقر نابتا ناي بعلا منقد اير زيتونن بزتفلاليا ناي وصا منقد ايرات اتقلقل ኤርትራ ንምጋሽ ብዙሓት ኤርትራውያን ኣብ ገልታዕታዕ ከም ዝርከቡ ካብ ደገን ካብ ውሽጥን ዝበፅሐና ሓበሬታ ይጠቅስ ሎመቀነ ካብ ኣስመራ በመንገዲ ኣየር ቱርኪ ናብ ዝመጽዎ ወይ ዝቕመጥሉ ሃገር ንምምላስ ብዙሓት ገያሾ ጸገማት ኣጋጢሞም ኣሎ ካብ ደገ ናብ ኤርትራ ንምእታው ኣብ መዕርፎ ነፈርቲ ኢስታንቡል ቱርኪ ዕኒኒ ዝብሉ ዘለውን ብዙሓት እዮም ሒዝናዮ ዘለና ወርሒ መስከረም ካብ ዝጅምር ንድሓር መንገዲ ኣየር ቱርኪ ናብ ኣስመራ ዝገብሮ ዝነበረ በረራታት ምስ ሰረዘ ሓያሎ ገያሾ የማርሩ ኣለዉ علت كريتن 3 مسكرم كابن نابن أسمرا ككايد زنبرو برراتات منقد أير تركي كم سسرزة استحبر خوينو قال مدهانيت كل أخو زداليو قال ريساز سدو عقلم تأبيبوام كاب معرفو نفرتي أسمران إستانبولن كملسو ترائم
ኣብ ኣስመራ ኮይኖም ቆልዑ ዝሓዙ ኣብ ዝቕመጥዎ ምዕራባዊ ዓለም ደቆም ትምህርቲ ክጅምሩ ዝነበሮም ንባዕሎም ንስራሕ ክወፍሩ ዝግብኦም እውን ሎሚ በረራ የለን እናተባህሉ ናብ ኣባይቶም ክምለሱ ይሕበሮም ስለ ዘሎ ብዙሓት ተጸጊሞም ከም ዘለዉ ዝበፅሐና ሓበሬታ ይጠቅስ። ኢትዮጵያን ኤርትራን ከና ውግኣት ይኣትዋ ኣለዋ ዶ ኩነታቱ ሕዚ ድሌታት ከም ዘሎ ለኣቲ ይመስል ዶ ኩነታቱ ግልጽ ዘይኮኑለይ ነገራት ኣለዉ እዮም ናይ ዓለም ኩነታት ይፈቅዱ ድዮም ኣይፈቅዱን ገለ ዝብል ሕቶታት ኣለዉ ንባዕለይ ድሌት ከም ዘሎ ግን ግልጽ እዩ ብዙሕ ዝዛረቡ ናይ ናይ ዓሰብ ተራኺቡ ዝዛረቡ ነገራት ስለ ዘሎ ማለት ምልክት ኣሎ እዩ ትምልክት እሱ ናብ ካሊእ ደረጃ ከየበለ ቀልጢፍካ መፍትሒ ሓሳብ ሒዝካ ኣብ ዙርያት መፍትሒ ሓሳብካ ድማ ናይ ዓለም ማሕበረሰብ ሰሊፍካ ካልኦት ህዝብታት ኢትዮጵያ ይኹኑ ኣብ ኤርትራ ዘለዉ ህዝቢ ኣሰሊፍካ ናይ ፖለቲካል ስራሕ ምስራሕ ኣብዚ ትግራይ ዝህልዋ ግደኸ እንታይ ክኸውን ዝኽእል እሱ ከይዝሎ ከም ኣጀንዳ ክንቐርቡ ኣለና ከም ትግራይ ኣብቲ ኣጀንዳ እሱ ድማ ካልኦት ሓይልታት ክነስልፍ ኣለና ዝብል እምነት እዩ ዘሎ ፕሪቶሪያ ብምስፋሕስ ናብቲ ሰላም ክመፅሉ ዝኽእል ጉዳያት ማለት እዩ እሺ ምስ ናይ ኤርትራ እውን ሃለና ናውጋዕና ክኸድ ዝደልዮ ብዛዕባ ኣብ ልዕሊ ኤርትራ ዝተወሰደ ብኢህወደግ ዝተወሰደ ፖሊሲ ዝነበረ ንብዙሕ ግዝያት ኣብ ልዕሊ ስርዓት ሻዕብያ እገዳታት ክንበር ክግለል እቲ ስርዓት ከቢድ ዲፕሎማስያዊ ምንቅስቃስ ይካየድ ነይሩ ገለገለ ሰባት ይብሉ ኣብቲ ሽዑ እዋን ኣብ ልዕሊ ሻዕብያ ዝተወሰደ እገዳታት ድሓር ተቐይሙ መፅኡ ኣብ ልዕሊ ትግራይ ሰብ ዝሓለፈ ዝተፈፀመ ፅንተት ከም ቂም ተጠቒሙሉ ዘጋደደሉስ ሽዑ ዝወሰድናዮ ፖሊሲ ኢሎም ዝነቕፈሉ ካልኦት ድማ ብኣንጻሩ ሽዑ ኣብቲ 92 ከባቢታት ሰራዊት ኢትዮጵያ ናብ ኤርትራ ዘሊቑ ኣትይዎ ብነበረ ግዜስ ስርዓት ሻዕብያ ተዘፍርሶ ነይሩ ሽዑ ተዝወቕዖ ነይሩ እዚ ፅንተት እዚስ ኣይመፀናን ዝብል ሓሳብ ብክልቲኡ ወገን ይስማዕ እሞ ኣብኡ ኢህወደግ ሒዝዎ ዝነበረ ቅዋም ከመይ ክትርድእዮ እቲ ኮዛሊቲ ኣነ ብዙሕ ይርድአንን ንሕዚ ብውፅኢቱ ሰብ ዝዕቅኖ ዘሎ ውፅኢቱ እሺ በዚ ንኣዲስ ኣበባ በቲ ናይ ሕዚ ኩነታት ኣዲስ ኣበባ ክንምርሽ ተለና ዝጋጠመና ኩነታት እቲ ናይ 93 መርገፂ ትክክል ከም ዝነበረ ዘረጋግፅለ ኢና ንኣዲስ ኣበባ ምድጋም እንዳፀላኹ ግን ንኣዲስ ኣበባ ክኸዱ ተለዉ እንታይ ሓሳብ ሒዝኩም ክትኸዱ ዘለኹም ኢሎም ሓትዎም ተለዉ ናይ ዓለም ከም መንግስቲ ኣፍሪስና ክነብል ኢና እዩ ሓቀ ሕዚ ሽዑ እውን ዝነበረ ክትዕ ኤርትራ መንግስቱ ኣፍሪስና ሓደ እቲ መሬት ክንሕዞ ንኽእል ዲና ድዩ እቲ ህዝቢ ክቕበል ድዩ ወይስ ኣብ ዓመፅ እንትን ምባል ኢኻ መዓት ገንዘብ ናይ ባዕልኻ መልማዕ ዘይኮነስ ኣብ ናቶም እንትን ናይ ኤርትራ ህዝቢ ዓመፅ ምቁፅፃር ኢኻ ክተጥፍእ ሪሶርስካ እዩ ሓደ ካልኣይ እቲ ዲፕሎማቲክ እንትን እንታይ እዩ ዓዲ ፍሪሰ ማለት መንግስቲ ፍሪሰ ተዓዲ ክቆፃፀረሉ ዘይኽእል ኩነታት ፈጢረስ ዓለም ብምንታይ መልክዕ እዩ ክርኤኒ ዝብል ሓደ ሕቶ ኣሎ እሳታ ትዝክርቲ ኮይንካ ድሮን ከልኪሎም ነይሮም እዮም ኣብቲ ቅድሚ ኣዲስ ኣበባ እንትን ምባልና ናብ ደብረ ብርሃን ፀጊዑን ሃሊ ሰራዊት ትግራይ ድሕሪኡ ኣብ ውሽጢ ወርሒ ድያ ገለ ድማ ደጊማ ተፈቂዳ ድሮን ክጥቀሙ መንግስቲ ኢትዮጵያ ተኸልኪሉ ነይሩ እዩ ብስሩዕ ናይ ባይደን እንትን ከይዱ ናብ ዩኤኢ ይግደፉ ከም ዝበሎም ይፈልጥ ኢና ኣብነት ማለት ብእንትን እውን ዝተፃሓፈ ስለ ዝኾነ ንምንታይ እዮም እታ ድሮን ደጊሞም ፈቂዶም ዝብል ሕቶ ድማ ክነልዕል ኣለና ሕቀ እንታይ ዋጋ ከእኽፊሉና ኣብ ትግራይ ተንፀንሕ ነርና ኣብ ትግራይ ፀኒሕና ሰላም ኢና ንደሊ ናብ ሰላም ኣደራድሩና ስስንትን ምዕራብ ትግራይ መልሱልና ኣደራድሩና ተንብል ነርናን ከይድና ዓዲ ክነፍርስ ኢና ኣፍሪስና ናብ ዓድና ክንመለስ ኢና ክንብል ተለና ዝተፈላለየ ኦብቪየስሊ ዝተፈላለየ ጆኖሳይድ ዝፈፀመልና ስርዓት ሲ ንዑ ምውጋዕን ምፍራስን ዕላማና ነይርዎ ኦኬ ናይ ጀኖሳይድ ጀስተስ ንምርካብ ሓደ እዩ ሓደ ነገር እዩ ጀስተስን ኣካውንታቢሊቲ ክረክብ እየ ሓደ ነገር እዩ
كم زولكا سلامنا ندلي justice and accountability ندلي زرقاقت سنتن فترونا موال حدا نقري ترديحن خيدا موب justice نديو خيدا خفر رسي ولا سنتت تزفتم الكالس بحقي خاتقت حكي سو بحقنا أقول من قدي لما تشاتشو حدا نقري ناي حق أكالات من قستخنا في الرسينا خالي نقري سلازي أفتنا يتيس عن سلستن أو نايتيس عن خلتن انتن نعي تناي حزو خوينات زقات منا بفل عفت عطوان خبان تحرت انتن نديو نو ويحت زنورة مالت مرقاقتي ناي تاي قبر نيروم كونو مناي نايتيس عن خلتن تتخكل من بارو مرقاقتي أو زيخ مرقاقتي تغير ناس الشعوز لاي أمريكا وينتن حيانا عدسات سي تاينا مقبار عدل نيرون مالتي يبتلقى كاتوا يقلا نيرن كما دي أبتي تسعن كلتا بانكرابتينا خوينا نيرنا بقلص المزرعة خم عد بانكرابت I think خونه 1 مليون دولار 4 مليون دولار نيرنا زن نحد عد بتعمل اشتري ناي انتن ادقيت ناي مسارح ادقيت خافت ايكونومي خشكم خاوز خيل لعل ينيرو مس شعو مسنا بقاطعميت نايتي إرترا خويناتن مس IMF زنبره فتجا حدا انتني مس إثيوبيان إيرلاينز تنستتحاز فتجا تفطيرو نيرو زين خلتا نغارات حدا وان تنيلا تنايتي إرترا طورنتن تمس IMF زلك حالات زنبره برغراك سو دخلتي خالد دخلت تنس خالي تنس اي نبرون ايكونومي عامله سي نبرون تسجر اثيوبيا انا فتصم اي نبرون ስለዚህ ትክክል እዩ ልክላ መነክት ናይ ሎሙን ትንታና ክብ ቀጥቂጦም ኢትዮጵያውያን ክነብሩና ይخالو بدليتنا امبر تخوينون بدليت ኢትዮጵያውያን ክንኸውን امبر ቀጥቂኩም ኢትዮጵያውያን ንገብሩና አኒ حقي سو نحنا ون قدقيتنا تግራዋይ ንገብሩ አካል ከም ዘይለ ክንፈልጥ ኣለና ትግርኛ ተዛራባይ እዩ ልከታይ እዚ ማለት ግን ናይ ግድን ሃገር ትግራይ ወይ ሃገር መንግስት ትግራይ አካል ክኸውን እዩ ማለት አይኮን ኮንስትራክት ክግበር ኣሎ ወይ እዚ ኮንስትራክሽን ሶት ኮንስትራክሽን ከመጌርና ኢና ንሃንፃ ኩሉ ከም ዘሳተፍ ጌርና ከመጌርና ኢና ንሃንፆ ትሕት ክኸውን ዘለዎ ዝመስለኒ and instructive خاول قايت تنمهر نير نحزب رايا زلو صقم اي مغطمنا نيرو ناو خالي خصفافه حسب رايا وصف حزب الذي نوقعن بقرب بحرنا العلينا اي معناتس بمسرته انت اي غاطيمنا زلو تلكان نيشن بيلدينج فيلير اوكي حد اكالات مريحነት زلو سمعم خمزي انتن as if after guys nation building process خمزه لحنت بهير ስለዝኾን ናስ ተወዲ ዝብል እምነቴ እሱ ጌጋይ خمزولኳ ببهير ጥራሕ ይኾነ እሱ ጥራሕ ይኾነ ዝመስለቱ حق خافت እሱ ታተስ በደንብ ክንሓስበሉ ኣለና ዝብል እምነት ኣለኒ nation building failure አጋጢሙና አሎይልና አሚና ነቲ nation building failure ነቲ ዝተፈጠረ ጋፕ ከመጌን አይና ንምልኦ ዝብል እንትን ناي حق زخونه زت سؤال كانت انتن ناي وعل خاصب اخاخيبكا حدا غزي وعلا حدا غزي اخي واندال كانتن زي خونس ناي حق جينيون زخونه زت قايد همي قايد خلصو جت جيني لخنا حقاوي زت همي مكادي قال همي كاتتي قال هاو قرب حسابت تندس يدن